ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ቀዳም 23 ታሕሳስ ንፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን ብቐንዲ ነጥብታቱ ክፍልም። ማእከላይ ባይቶ ሃገራዊ ማሕበር ደቂ ኣንስትዮ ኤርትራ 10ይ ምዱብ ኣኼባ ኣቃኒዑ። ቤት ጽሕፈት ጠቕላሊ ኦዲተር ዓቕሚ ውሽጣዊ ኦዲተራት ዘበርኽ ስልጠና ሂቡ። ኣብ ንኡስ ዞባ ዓዲ ቀይሕ መደብ ምጥፋእ መሃይምነት ጽቡቕ ውጽኢት ይርከቦ ኣሎ። ናብ ወሽመጥ ቃዛ ዝኣቱ ሰብኣዊ ረድኤት ክውስኽ ባይቶ ጸጥታ ሕቡራት ሃገራት ወሲኑ። ኣንጎላ ካብ ውድብ ሃገራት ለኣኽቲ ነዳዲ ማለት ኦፔክ ከም ትወጽእ ኣፍሊጣ። ኣብ ዚምባብዌ ብርቱዕ ዝናብ ብዘስዓቦ ንዋታዊ ዕንወት ጠንቂ ምምዝባል ሓያሎ ስድራ ቤታት ኮይኑ። ማእከላይ ባይቶ ሃማደኤ ምሕያል ዓቕሚ ደቂ ኣንስትዮን መጻኢ መደባት 2024 ማእከል ዝገበረ 10ይ ምዱብ ኣኼባ ኣቃኒዑ። ጋዜጠኛ ሳሙኤል ሃብተ ሚካኤል ብመልክዕ ጸብጻብ ዘዳለዎ ትሕዝቶ ኣሎ፣ ፍርቱና ዓንዶም ከተቕርቦ እያ። ማእከላይ ባይቶ ሃገራዊ ማሕበር ደቂ ኣንስትዮ ኤርትራ ብ21 22 ታሕሳስ ኣብ ዘቃንዖ 10ይ ምዱብ ኣኼባ ኣብ ህሉው ኩነታት ማሕበርን መጻኢ መደባትን ዘትዩ። ማእከላይ ባይቶ ኣብ ምሕያልን ምስፋሕን መደባት ማሕበር፣ ምዕቃብን ምውራስን መትከላትን ክብርታትን ማሕበር፣ ኣገዳስነት ስልጠናታትን ኣስተምህሮታትን ኣብ ምምዕባል ዓቕምታት፣ ምድንፋዕ ኣታዊታት፣ ከምኡ እውን ምድልዳል ዝምድናታት ኣብ ዝብሉን ካልኦት መዳያት ዝተዓመ ስራሕ ብመንጽር ዝነበረ ውጥን ድሕሪ ምግምጋም፣ ኣብ እማመ ባጀት 2024 ተዘራሪቡ። ፕሬዚደንት ሃማደኤ ወይዘሮ ተኽኣ ተስፋ ሚካኤል ኣብ ዘስምዓቶ ቃል፣ ምስ ጥሙር ልምዓታዊ መደባት ዝሳነዩ ብርክት ዝበሉ ንጥፈታት ከም እተሰላሰሉ ጠቒሳ፣ ምድንፋዕ ተታሒዞም ዝጸንሑ መደባት፣ ምጉስጓስን ምውህሃድን ጸጋታት መሻርኽቲ፣ ምልላይን ምውሳኽን ንምዕባለ ደቂ ኣንስትዮ ዝድንፍዑ ካልኦት ጽላታት፣ ከምኡውን ምውዳብ ስልጠናታት፣ ኣካል መደባት ስራሕ 2024 ስትራቴጂያዊ ውጥን 2023 ክሳብ 2027 ምዃኖም ገሊጻ። ማእከላይ ባይቶ ሃማደኤ ኣብ ዝቐረበ ጸብጻብ ብዕምቆት ብምዝታይ፣ ኣብ ዝመጽእ ዓመት ዓጸፋ ክስራሕ፣ ኣብ 2023 ዘይተጻፈፈ መደባት ክጻፈፍ፣ ቁጽጽርን ገምጋምን ብቐጻልነት ክካየድን ክሕይልን፣ ምደባ ዓቕሚ ሰብ ብዝግባእ ክጽናዕን ክግምገምን፣ ኣብ ስራሕ ዝረአ ጉድለታት ኣራሚ ስጉምቲ ክውሰዶም፣ ደቂ ኣንስትዮ ኣብ ሕቶ መሰላተን ዋንነት ክስምዐን፣ ርድኢት ሕብረተሰብ ኣብ ጉዳያት ደቂ ኣንስትዮ ዘበርኽ ጎስጓሳት ድማ ብዝለዓለ ክድፍኣሉ ተላብየን። ኣብቲ ኣጋጣሚ፣ ሓላፊ ቁጠባዊ ጉዳያት ህግደፍ ኣቶ ሓጎስ ገብረሂወት፣ ንተራን ኣበርክቶን ደቂ ኣንስትዮ ኣብ ምዕዋት መደባት ልምዓትን መኸተን፣ ከምኡ እውን ዞባውን ኣህጉራውን ምዕባለታት ዝምልከት መግለጺ ድሕሪ ምሃብ፣ ንመደባት ስራሕ 2024 ዘማእዝን ኣገዳሲ ሓበሬታ ኣካፊሉ። ቤት ጽሕፈት ጠቕላሊ ኦዲተር ካብ ኩለን ሚኒስትሪታት፣ ኣብያተ ጽሕፈትን ካልኦት መሻርኽቲ ትካላትን ዝተዋጽኡ ናይ ውሽጢ ኦዲተራት ካብ 18 ክሳብ 22 ታሕሳስ ስልጠና ሂቡ። እቲ ስልጠና ኣሰራርሓ ኦዲት ብስሩዕን ስጡምን መንገዲ ዝኸደሉ ኩነታት ንምፍጣር ዝዓለመ ኮይኑ፣ ኣካል ናይቲ ክስርሓሉ ዝጸንሐ ልምዳዊ ኣሰራርሓ ናብ ዘመናዊ ንምቕያር እቲ ቤት ጽሕፈት ዘካይዶ ዘሎ ጻዕሪ እዩ። እቲ ቤት ጽሕፈት ኣብ ዝሓለፈ ዓመት እውን ተመሳሳሊ ስልጠና ወዲቡ ምንባሩ ዝጠቐሰ ኣብ ቤት ጽሕፈት ጠቕላሊ ኦዲተር ኤርትራ ዳይረክተር ጨንፈር ምምዕባል ዓቕሚ ሰብ ኣቶ ገብረስላሴ መሓሪ፣ ጎኒ ጎኒ እውን ዓቕሚ ኣባላት ንምምዕባል ኣብ ውሽጢ ሃገርን ወጻእን ከሰልጥን ምጽንሑ ኣብሪሁ። ኣቶ ገብረስላሴ ኣስዒቡ፣ ተራ ኦዲተር ኣብ ሓንቲ ትካል ኣዝዩ ኣገዳሲ ስለ ዝኾነ፣ ሓለፍቲ ትካላት ብዕቱብ ክሰርሕሉን ምትሕብባሮም ከዛይዱን መኺሩ። ጠቕላሊ ኦዲተር ኤርትራ ኣቶ ገረዝግሄር ገብረመድህን ኣብ ዝሃቦ መዛዘሚ ቃል፣ ሰልጠንቲ ብዝቐሰምዎ ፍልጠት ኣህጉራዊ መለክዒታት ዘማልአ ጽፉፍ ዕዮ ክሰርሑ፣ ሓለፍቲ ትካላት ድማ ኣብ ትካላቶም ንዝርከቡ ናይ ውሽጢ ኦዲተራት ክተሓባበርዎም ተላብዩ። ወኪል ተመረቕቲ ብወገኑ፣ እቲ ስልጠና ኣብ መዓልታዊ ስርሖም ሓጋዚ ከም ዝኾነ ብምሕባር፣ ንዝቐስምዎ ትምህርቲ ኣብ ተግባር ከውዕልዎ ዘለዎም ድልውነት ኣረጋጊጹ። ኣብ ንኡስ ዞባ ዓዲ ቀይሕ መደብ ምጥፋእ መሃይምነት ጽቡቕ ውጽኢት ይርከቦ ከም ዘሎ ብ20 ታሕሳስ ኣብ ዝተኻየደ ገምጋም ተገሊጹ። ብመሰረት ዝቐረበ ጸብጻብ፣ ኣብቲ ንኡስ ዞባ ኣብ 11 ዓድታት 31 ነቑጣታት ምጥፋእ መሃይምነት ክህልዋ እንከለዋ፣ መጠን ምቁራጽ ከም ዝነከየ፣ ኣብ ተሳታፍነት ድማ ዝበዝሓ ተሳተፍቲ ደቂ ኣንስትዮ እኳ እንተኾና፣ እቲ ገስጋስ ብእወታ ከም ዝጥመት በሪሁ። ሓላፊ መደብ ምጥፋእ መሃይምነት መምህር ካይር ሮሞዳን ኣብ ዝሃቦ መግለጺ፣ ምምሕዳራት ከባቢ ተኾንዳዕ፣ ኣውሁነ፣ ማእለውያ፣ ደርዓን ዓቢግራትን ካብ መሃይምነት ናጻ ከም ዝኾና ብምሕባር፣ ደግሲ ከየጋጥም ግዳ ምምሕዳራት ከባቢ ምክትታል ከዛይዳ፣ ዝተረፈ ዓድታት ድማ ከርክባ ኣተሓሳሲቡ። ሓላፊ ኣገልግሎት ትምህርቲ ኣብቲ ንኡስ ዞባ መምህር በየነ ተስፋይ ብወገኑ፣ ንኣገዳስነት መደብ ምጥፋእ መሃይምነት ብምጥቃስ፣ ከምቲ ኣብ ገጠራት ዝካየድ ዘሎ፣ ኣብ ከተማ እውን መሃይማን ከይህልዉ ተፍትሽ ክግበርን ተሳታፍነት ደቂ ኣንስትዮ ክተባባዕን ተላብዩ። ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ ብግዲኡ፣ እቲ ዕማም ንሚኒስትሪ ትምህርቲ ጥራይ ዝግደፍ ስለ ዘይኮነ፣ ተራ መሻርኽትን ምምሕዳራትን ክዓዝዝ ኣተሓሳሲቡ። ተሳተፍቲ ብወገኖም፣ ኣብ ምምሕዳር ከባቢ ጋርባናባ ነቑጣት ትምህርቲ ክትክፈት፣ ነቲ መደብ ትከታተል ዝነበረት ኮሚቴ ክትነጣጠፍ፣ ምክትታል ምምሕዳራት ከባቢ ድማ ክዓቢ ዝብል ርእይቶታት ኣቕሪቦም። ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ሰልዓ ማሕበራዊ ቁጠባዊ ኩነታት ጽጉማት ስድራ ቤታት ንምምሕያሽን ምንጪ ኣታዊታተን ንምውሓስን ዝሕግዝ ባይታ ንምጥጣሕን ኣበርቲዑ ይሰርሕ ከም ዘሎ ገሊጹ። ተጸዋዒ ናይቲ ቤት ጽሕፈት ኣቶ ጅምዕ ኣድም ኣብ ዝሃቦ ሓበሬታ፣ ኣብቲ ንኡስ ዞባ ዝርከቡ ብምምሕዳራት ከባቢ ዝተጸንዑ ጽጉማት ወገናት ንምሕጋዝን ናይ ስራሕ ዕድላት ንምፍጣርን ምስ ኩሎም ኣካላት መንግስትን ካልኦት መሻርኽትን ተወሃሂዱ ገንዘባውን ዓይነታውን ሓገዝ ከም ዝገብር ኣብሪሁ። ከም ኣካል ናይቲ መደባት ን336 ጽጉማት ስድራ ቤታት ናይ ኣልባሳት ሓገዝ ክግበር እንከሎ፣ ብመንእሰያት ሰራሕተኛታት ዝተበርከተ ኣስታት 56,000 ናቕፋ ድማ ን31 ስድራ ቤታት ከም ዝተመቓርሐ ዝሓበረ ኣቶ ጅምዕ፣ ንሸሞንተ ጽጉማት ስድራ ቤታት ዝውዕል 25,100 ናቕፋ ብፍሉይ ሓገዝ ከም ዝተገብረ ገሊጹ። ብዘይካዚ ኣብዚ ዓመት እዚ ጥራይ ን997 ተማሃሮ ምሉእ ናይ ናውቲ ትምህርቲ ሓገዝ ክግበረሎም እንከሎ፣ ን80 ካልኦት ድማ ካብን ናብን ቤት ትምህርቶም ንምምላስ ዝሕግዞም ናይ መጽዓኛ ሓገዝ ከም ዝተዋህበ ኣረዲኡ። ኣቶ ጅምዕ ኣብ መወዳእታ፣ ጽጉማት ወገናትን ስድራ ስዉኣትን ናይ ምሕጋዝ መደብ ንዝተወሰኑ ኣካላት ጥራይ ዝግደፍ ዕማም ስለ ዘይኮነ፣ ኩሎም ኣካላት መንግስቲ ምስ መደባቶም ሰሪዖም ክሰርሑሉን ብውልቅን ብጉጅለን ክውሰድ ዝጸንሐ ሰናይ ተበግሶ ክሰዓብን ኣተሓሳሲቡ። ቀረብ ዝስተ ማይ ጋሕቴላይ ንምርግጋጽ ነበርቲ ብመልክዕ ወፈራ ምንጪ ማይ ንምውሓስ ይሰርሑ ኣለዉ። እቲ ስራሕ መቐጸልታ ናይቲ ኣብ ምምሓው ወረርቲ ኣግራብ፣ ጽሬት ከባቢ፣ ጽገና ቤት ትምህርትን ምዝርጋሕ ሻምብቆታት ማይን ከካይድዎ ዝጸንሑ ኮም ማእከል ዝገበረ መደባት ከም ዝኾነ ብምግላጽ፣ ኣብ መጻኢ እውን ከም ዝቕጽልዎ ሓቢሮም። ኣመሓዳሪ ሓውሲ ከተማ ጋሕቴላይ ኣቶ ዘርእሰናይ ጋይም ንኤሪና ኣብ ዝሃቦ ሓበሬታ፣ ኣቐዲመን ዝተሃንጻ ክልተ ባስካታት ማይ እኳ እንተለዋ፣ ምስ ምጥርናፍ ዓድታት እኹላት ስለ ዘይኮና፣ መዓልታዊ ኣስታት 300 ጉልበት ሰብ እናዋፈረ፣ 350 በርሚል ክትሕዝ እትኽእል ባስካ ኣብ ምህናጽ ከም ዝርከቡ ብምግላጽ፣ ኩባንያ ሓፈሻዊ ህንጸትን ልምዓትን ቀይሕ ባሕሪ ንዝገበረሎም ናይ ጉልበትን ማሽነርን ሓገዛት ሞጊሱ። እዚ ከምዚ ኢሉ እንከሎ፣ ነበርቲ ምምሕዳር ከባቢ እምባትካላ እውን ሻምብቆታት ማይ ብምዝርጋሕ ብወፈራ ኣብ ውሽጢ ዓዶም ተመሳሳሊ ባስካ ማይ ይሃንጹ ከም ዘለዉ ወኪል ኤሪና ሓቢሩ። ቀጺሉ ዝቐርብ ኣህጉራዊ ዜና እዩ። ዝኸበርኩም ተዓዘብትና፣ ንምክትታልኩም ደጊምና ብኽብሪ ንዕድም። ባይቶ ጸጥታ ሕቡራት ሃገራት ትማሊ 22 ታሕሳስ ኣብ ዘካየዶ ኣኼባ፣ ናብ ወሽመጥ ቃዛ ዝኣቱ ሰብኣዊ ረድኤት ክውስኽ ወሲኑ። እቲ ብሕቡራት ኢማራት ዓረብ ዝቐረበ እማመ፣ ኣሜሪካ ክትገብሮ ከም ዝቐነየት ብናይ ቆፍ መሰላ ከይተዓግቶ ብዝተፈጥረ ስግኣት፣ ንመዓልታት ብኣባል ሃገራት ክትዕ ክካየደሉ ከም ዝጸንሐ ዝጠቐሱ ጸብጻባት፣ ንምቁራጽ ተኹሲ ምቹእ ባይታ ንኸጣጥሕ ዝብል ምዃኑ ተገሊጹ። ሩስያ እቲ ውሳኔ፣ ነቲ እስራኤል ተካይዶ ዘላ ደብዳብ ኣብ ልዕሊ ወሽመጥ ቃዛን ዘወርዶ ዘሎ ክሳራታትን ደው ኣብ ምባል ዘምጽኦ ፋይዳ ከም ዘየለ ብምግላጽ፣ ህጹጽ ምቁራጽ ተኹሲ ክግበርን ሰብኣዊ ረድኤት ብቕልጡፍ ክኣቱን ዘቕረበቶ እማመ ኣሜሪካ ከም ዝዓገተቶ ተሓቢሩ። በዚ ድማ ኣሜሪካን ሩስያን ድምጸን ክዕቅባ እንከለዋ፣ እተን ዝተረፋ 13 ሃገራት ናብ ወሽመጥ ቃዛ ንዝኣቱ ሰብኣዊ ረድኤት ዝከታተል ኣካል ሕቡራት ሃገራት ክምዘዝ፣ ከምኡውን ንጠቕላላ ምቁራጽ ተኹሲ ዝምችእ ሃዋሁ ንምፍጣር ስጉምቲ ክውሰድ ንዝብል ውሳነ ደገፈን ገሊጸን። እቲ ውሳነ ብተወሳኺ ኩሎም ጅሆ ተታሒዞም ዘለዉ ክልቀቑ ዝብል ነጥቢ ይርከቦ። ፍልስጤማዊ ምንቅስቓስ ሓማስ እቲ እማመ ትርጉም ከይህልዎ ኣሜሪካ ንዝተጻወተቶ ተራ ክኹንን እንከሎ፣ መንግስቲ እስራኤል በንጻሩ ኣህጉራዊ ማሕበረሰብ ተግባራውነት ናይቲ ስምምዕ ንምርግጋጽ ክሰርሕ ጸዊዑ። ሪፓብሊክ ኣንጎላ ውድብ ኣፍረይትን ለኣኽትን ነዳዲ ማለት ኦፔክ ዋጋ ነዳዲ ኣብ ዓለማዊ ዋጋ ንምትዕርራይ ንዝወስዶ ዘሎ ፍርያት ናይ ምጉዳል ስጉምቲ ብምቋም ኣባልነታ ናይ ምስሓብ ስጉምቲ ከም እትወስድ ኣፍሊጣ። መንግስቲ ኣንጎላ ነዚ ስጉምቲ እዚ ከም ዝወስድ ዝሕብር ዘሎ ኣባላት ኦፔክን ሩስያ እትርከበን መሻርኽቱን ወሲነንኦ ዝጸንሓ ምጉዳል ፍርያት ኣብ ቀዳማይ ርብዒ ናይ 2024 እውን ክቕጽልኦ ንዝተበጽሐ ስምምዕ ብምቅዋም እዩ። ሚኒስትሪ ማዕድን ነዳድን ጋዝን ኣንጎላ ኣብ ዝሃቦ መግለጺ ኦፔክን መሻርኽቱን ዝኽተልዎ ዘለዉ ፖሊሲ ንረብሓ ናይታ ኣብ መዓልቲ ኣስታት 1.1 ሚልዮን በርሚል ነዳዲ እተፍሪ ኣንጎላ ከም ዘየገልግል ብምንጻር ሃገሩ ኣባልነታ ክትስሕብ ወሲና ከም ዘላ ገሊጹ። መስርሕ ምውጻእ ኣንጎላ ካብቲ ውድብ ክውን ምስ ዝኸውን ቁጽሪ ኣባላት እቲ ውድብ ናብ 12 ክወርድ ምዃኑ ተገሊጹ። ኣብ 2007 ናብ ኦፔክ ዝተጸንበረት ኣንጎላ ኣብ ዝሓለፈ ዓመታት እቲ ውድብ ንዝሰልዖ መጠን ፍርያት ከተማልእ ክትቃለስ ምጽንሓ ዝጠቐሱ ጸብጻባት እዚ ስጉምቲ ኣብ ቁጠባኣን ምዕባለ ጽላት ዕደና ነዳዲኣን ሃስያ ከየውርድ ከም ዘስግእ ይሕብሩ ኣለዉ። ሰደድ ነዳድን ባህርያዊ ጋዝን 90 ሚእታዊት ካብ ጠቕላላ ሰደድ ኣንጎላ ከም ዝውክል ጸብጻባት የነጽሩ። ኣብ ዚምባብዌ ተኸሲቱ ዘሎ ብርቱዕ ዝናብ ዝዓብለሎ ኩነታት ኣየር ዝጠንቁ ሓደጋታት ብዘስዓቦ ንዋታዊ ዕንወት ሓያሎ ስድራ ቤታት ከም ዝተመዛበላ ተቓሊሑ። ሰብ መዚ ሲቪላዊ ድሕነት ኣብ ዝሃብዎ መግለጺ ኣብ ከተማ ሃራረን ከባቢኣን ኣብ ዝርከብ ሻውላት ሓያል ኣባይትን ትሕተ ቅርጽን ከም ዝዓነወ ብምጥቃስ ንዝተኸርደኑ ናብ ውሑስ ከባቢ ናይ ምግዓዝ ስርሒት ይካየድ ከም ዘሎ ኣረዲኦም። ብዘይካዚ ኣብ ተኣፋፊ ከባቢታት ዝርከቡ ስድራ ቤታት ናብ ውሑስ ቦታ ክግዕዙ ትእዛዝ ተመሓላሊፉሎም። እቲ ኩነታት ኣየር ንዝመጽእ መዓልታት ክቕጽል ምዃኑ ዝእምት ትንቢት ስለ ዘሎ ዘውርዶ ዕንወት ከይዛይድ ከም ዘስግእ ተሓቢሮም። ኣብ ዝተፈላለየ ኩርናዓት ዓለም ምውሳኽ ዓለማዊ ሙቐት ዝጠንቁ ክሊማዊ ምምዝባል ዘውርዶ ክሳራታት ወሲኹ ከም ዘሎ እዮም ክኢላታት ናይቲ ዓውዲ ዝገልጹ። መንግስቲ ሩስያ ተጻባእቲ ክብል ዝጠቐሰን ሃገራት ኣብ ወጻኢ ዝርከብ ዋኒን ሃገሩ ንምዕጋትን ንምህጋርን ስጉምቲ ምስ ዝወስዳ ተሪር መልሰ ግብሪ ከም ዝህበሉ ብ22 ታሕሳስ ኣጠንቂቑ። መንግስቲ ሩስያ ነዚ መጠንቀቕታ እዚ ዝሃበ ገለ ላዕለዎት ሰብ መዚ ኣሜሪካን ኤውሮጳን ድሕሪ ምውላዕ ኲናት ዩክሬን ኣብ ባንክታት ተዓጊቱ ዝርከብ ልዕሊ 300 ቢልዮን ዶላር ዝግመት ዋኒን ሩስያ ከም ደገፍ ንዩክሬን ክወሃብ ጎስጓስ የካይዱ ከም ዘለዉ ኣብ ዝተጋዋሐሉ እዩ። ኣፈኛ መንግስቲ ሩስያ ዲሚትሪ ፔስኮቭ ከምዚ ዝኣመሰለ ስጉምቲ ንኣህጉራዊ ፊናንሳዊ ስርዓትን ሕግታትን ዝጎስን ዝጥሕስን ብምዃኑ ኣዝዩ ሓደገኛ ከም ዝኾነ ብምግላጽ ሃገሩ ብመገዲ ኣብያተ ፍርድን ካልእ መገድታትን ዋኒና ንምምላስ ከም እትጽዕር ኣነጺሮም። ሚስተር ፔስኮቭ ብተወሳኺ መንግስቲ ሩስያ ኣብ ልዕሊ ኣብ ሃገሩ ዝርከብ ዋኒን ሃገራት ምዕራብ ተመጣጣኒ ስጉምቲ ከም ዝወስድ ኣፍሊጡ። ድሕሪ ምውላዕ ኲናት ዩክሬን ሃገራት ምዕራብ ንቁጠባ ሩስያ ንምድኻም ዘጽንዖ እገዳታትን ማሕንቆታትን ብቐዳምነት ንቁጠባተን ሃገራት ብኸቢድ ጸሊዎ ከም ዘሎ ይሕበር። መንግስቲ ጃፓን ከም ኣካል ናይቲ ዓቕሚ ምክልኻል ንምጉልባትን ንምምዕባልን ዘውፅኦ ውጥን ናይ 2024 ባጀት ምክልኻል ልዕሊ 54 ቢልዮን ዶላር ክኸውን ዘቕረቦ እማመ ባይቶ እታ ሃገር ብ22 ታሕሳስ ኣጽዲቕዎ። እዚ መጠን እዚ ካብ ናይ 2023 ብ17 ሚእታዊት ከም ዝዓቢ ተገሊጹ። ገለ ክፋል ናይቲ ባጀት ሳይበራዊ መጥቃዕታት ናይ ምክልኻል ዓቕሚ ንምሕያል ከምኡውን ቴክኖሎጂ ጸረ መጥቃዕቲ ባሊስቲክ ሚሳይል ዝዓጠቓ መራኽብ ኲናት ናብ መሳርዕ ምክልኻል ንምጽምባር ከም ዝውዕል መንግስቲ ጃፓን ሓቢሩ ኣሎ። ሚኒስትሪ ምክልኻል ጃፓን ኣብ ዝዘርግሖ ንድፊ ጸጥታዊ ፖሊሲ ቻይናን ሰሜን ኮርያን ንሃገራዊ ድሕነት ጃፓን ዝዓበየ ስግኣት ምዃነን ብምጥቃስ ዝፈጥሮ ስግኣት ንምብዳህ ባጀት ምክልኻል ክዓቢ ጸዊዑ ነይሩ። መንግስቲ ህዝባዊት ሪፓብሊክ ቻይና እዚ ብጃፓን ዝውሰድ ዘሎ ስጉምቲ ንጸጥታ እቲ ዞባ ዝዘርግን ንዝኾነ ኣካል ዘየርብሕን ምዃኑ ብምጥቃስ ክቃወሞ ምጽንሑ ይግለጽ። ሓያሎ ሃገራት ዓቕሚ ምክልኻለን ንምጉልባት ዝወስድኦ ዘለዋ ስጉምቲ ንጸጥታውን ወተሃደራውን ኩነታት ዓለምና ብኣሉታ ጸሊዎ ከም ዘሎ ተንተንቲ ህሉው ኩነታት ይሕብሩ። ነዚ ሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ማእከላይ ባይቶ ሃገራዊ ማሕበር ደቂ ኣንስትዮ ኤርትራ 10ይ ምዱብ ኣኼባ ኣቃኒዑ። ቤት ጽሕፈት ጠቕላሊ ኦዲተር ዓቕሚ ውሽጣዊ ኦዲተራት ዘበርኽ ስልጠና ሂቡ። ኣብ ንኡስ ዞባ ዓዲ ቀይሕ መደብ ምጥፋእ መሃይምነት ጽቡቕ ውጽኢት ይርከቦ ኣሎ። ናብ ወሽመጥ ቓዛ ዝኣቱ ሰብኣዊ ረድኤት ክውስኽ ባይቶ ጸጥታ ሕቡራት ሃገራት ወሲኑ። ኣንጎላ ካብ ውድብ ሃገራት ለኣኽቲ ነዳዲ ማለት ኦፔክ ከም እትወጽእ ኣፍሊጣ። ኣብ ዚምባብዌ ብርቱዕ ዝናብ ዘስዓቦ ንዋታዊ ዕንወት ጠንቂ ምምዝባል ሓያሎ ስድራ ቤታት ኮይኑ።